سلام كميت صنحو كورات تخاتاتلتي نزي ساعة زحرنا يوم حصرتن واناون زولنا يوم زيناتات حزنا لكم مصينا لنا نخطكاتنا دما نعدم فلما كندنا توتاتو يفترى بسدد معدنات كلتميتن حمسان حدن شحتن سدد بمقبار عبكال اي درجة مسرع عزم الكزوص حبريتان ኢትዮጵያ ወራር ክትውጅ ከም ትኽለው ዝግለጸሉ ዘለዋን ንኤርትራ ሰማያ ዝሕሉ ዘመናዊ ጸረ ድሮናትን ሚሳኤላትን ናብ ኤርትራ ከም ዝኣተወ ዝምልከትን ፕሬዝደንት ሩስያ ቭላድሚር ፑቲን ንሰለስተ መዓልቲ ዝጸንሕ ምቁራጽ ተኹስ ከም ዝኣወጀ ምግላጹን ኣግራብ ምድሪ ሓንቲ ብሓንቲ ክትቆጻጸር ለሙቱ እንጨፍ ዘላ ሓዳሽ ሳተላይት ዝምልከት ዝወጽእ ሓበሬታን ዝውዱን ካልኦትን ኣለውና ክሳብ መወዳእታ ሓቢርኩና ብምጽናሕ ነዛ ቻናል ሰብስክራይብ ላይክ ሸር ብምግባር ክጅምርዎ ብኽብሪ ንዕድመኩም أجرام مدر حانت بحانت خط قاطر تونشف زلا حداش ساتلايت اتالو مسولسنا هو وقت تونشف تدليا زلا بعينتا ناي مجمر تاقام تخون زنجر لا ساتلايت دبنا سنتي قبل محلا باجراب تشفن اكل مدري انفلانينا كاوشت لو تخونتات اير بخمي كالا خلا خمزلو خط جمجم كم تخونت يوم زغلصو اتا بجنس هو اوروبا تو ننجزاب ساتلايت نا اجرام مريت كت قاطر نكتلك انت تيت يغبرلا بزبيل ادمات متن موت بلانيت زوسخ زلو متن كربون خندي زاكل وشت اجرابي كم زلو اكا اير وصا يصنح خمزلن كتقمريا اسكاب حجاو ጫካ ፕላኔት ኣብዘለው 1.5 ትሪሊዮን ኣግራባት ዝርከብ መጠን ካርቦን ምፍላጥ ይተኻኣለን ነይሩ ብብሪጣንያ ኩባንያ ኣርቦስ ዝምራሕ እዚ ፕሮጀክት ሳይንቲስት ንለውጥ ክሊማ ብዝያዳ ብልክዕ ንምርዳእ መጠን ምብራስ ኣግራብ ንምክትታልን ክሕግዞም ተስፋ ተገይረሎ እታ ሳተላይት ሰዓት 10:40 BST ካብ መድበር ESA ኩሩ ካብ ፈረሳዊት ከተማ ጉያና ክትውጨፍ እያ ንደገ ዝርጋ 12 ሜትሮ ሰንጣቂ ዘለዋ ዓቢ አንቴና ዘለዋ ኮይና ስቴፕ ብሮቢስ ተባሂል ተሰይሞሎ እታ አንቴና ኣዝዩ ነዊሕ ርሕቀት ዘለዎ ራዳር ክትጥቀም ከም ዝኾነት እውን ተገሊጹ እዚ ድማ ውሽጥ أقرب بعقد كرئن أوش زلوا أقرب نجودن نفهم أوان ممر تتكم كم زخنا يتجلسوا مبزحتهم لما تأفر زلوا رادارات صبوا مثل السلا خوينن أقرب سلان كلواجن شافنا يتشاكا أنا أشتاج أنفرنا أنا أشتاج قط الكاميرا حليفا ناوش تشاكا زلي أنا يتمتدين كذل وأنا كاد تسرح يجلس بخالي زين نادما بريدن روسيا ڤلاديمير ፑቲን ኣብ ዩክሬን ሰለስተ መዓልቲ ጸንሕ ምቁራጽ ተኹሲ ኣውጆ ቤተ መንግስቲ ክሬምሊን ዘውፅኦ መግለጺ እቲ በይናዊ ምቁራጽ ተኹሲ ካብ 8 ክሳብ 11 መዓልቲ ጸንሕ እዩ እቲ ሰሙን ሩስያ ዝኽሪ ዓመት ካልኣይ ውግእ ዓለም እተጽምብለሉ ምዃና ይፍለጥ ሰብኣዊ ኩነታት ግምት ብምእታው ፑቲን ነቲ ስጉምቲ ከም ዘወሰደ እዩ መግለጺ ይጠቅስ ብተወሳኺ ብወገን ዩክሬን ተመሳሳሊ ስጉምቲ ክውሰድ ሩስያ ትጽቢት ትገብር ይብል እቲ መግለጺ መስኮ እቲ ምቁራጽ ተኹሲ ብወገን ዩክሬን ተተጣሒሱ ግን ሓይልታት ምክልኻል ፌደሬሽን ሩስያ ኣድላይ عن جورم السخويهم روسيا حجون مسارتاوي تنقطات قلولاو يوكرين نموغاد بزيكن مخونا السلام زلوا قرونا تاوي جالا مس عالم لخاويان مشارك تهانات تصمدو تتجبر مخاناون موسكو اميتا فينات يوكرين كابكوتاش عسران كلتن كاوزو لعن دحر لعل عسرا فتنا هاد مقرات تصاوتات تغير نيرو انت خونا كن كيو على خي حدا يخط حسرايو اتزيد حر روسيا باغاطام بعل تنساي زاوجتن 30 ساعات تصنح مقرات تخسون تمساسال عጫ يغاطيمو خلتين وغنا نت مقرات تخسو بمتحاس نحدحدهم ككاسس يوم صنيحهم نت دماو سلاماو فتح نمركب حيال دبلوماسياو صعرتا تكايد صنحه من مهدار بريزيدنت دونالد ترامب روسيا بالعلى سبيلاوي علامات تفصمو متقعتات دو كتب له صوع صنيحيو سمع مقرات تصاوتات نمرغاص اذا سمن زي وسانو مخانون صحافه غدات وصات هاجر ماركو روبيو تزاريو نيرو بخالي زين نادما تمالو سابانيا زغاطمه بورتغالن غله خفال فرنساين بزغاطمه عوي مقراط حيل الكتريك بمنيا زقصر سبات اغلغلت الكتريك بمسانم صقما تصعيبو اتم مقراط زغاطمه نفرنساي اسبانيا نبتا هزر مسمر حيل الكتريك بزغانه فصقم مخانو نندسر حيل الكتريك اوروبا زوكل تكال نغد غليصو كريستيانو رونالدو بيسب زهاو مغلصي مسمر حيل الكتريك سابانيا قابتا عوي مسمر اوروبا تقاريص مالتي يخبل غليصو اتم مقراط حيل الكتريك اب حدا معلت عوي مزبع خفطر ترايو خينو غعزو باورات كم تسرزن مبرهات الترافيك دم والو معرفه نفرتي بدن غيات كم دسعبه تغليصو كسكاوت مال مشت 11 بابورات دويدن كم زلوا منيسر مغعزا سبانيا غليصو دكانات غزاوتن ابياتن مغبن كصلمታት ተገደዳ ኮይነን ገለሰባት ውሽጥ መዳይ ወሊፍ ተዓጽዮም ከም ዘለው ድማ ገሊጹ መረብ ሓይል ኤሌክትሪክ ሳባኛ ተሓይል ኤሌክትሪክ ናው ኑር ንምላስ ሓያሎ ሰዓታት ክወስድ ከም ዝኽእል ሓቢሩ ስካውት ማል ምሸተ መላእ ሳባኛ 50 ሚታዊት ሓይል ኤሌክትሪክ ከም ተመለሰ ቀዳማይ ሚኒስትር ሳባኛ ቻንስስ ክገልጽ እንከሎ ፖርቱጋላዊ አገልግሎት ሰዓት ድማ ሓይል ኤሌክትሪክ ና 750 ሺህ ዓማዊል ከም ተመለሰ ሓቢሩ
كندا بسوني نزوص حيال عمتات توسخ زخونه فيدرالاو بايتاو مرصا ከተካይዱ ዒላ ነራ ኣብዚ መረፃ መርሓ ሊብራላዊ ሰልፊ ካናዳ ማርክ ካራኒ ተዓዊተሎ እዚ ልዕል ተሳታፍነት ዝነበረ መረፃን ውፅኢትን ጽላሎት ፕሬዚደንት ኣሜሪካ ዶናልድ ትራምፕ ዝዓለዎ ምዃኑ ብውሽጥን ብደገነ ቃልዎ ሰሒቡ ይርከብ ንሱ ጥራይ ዘይኮነስ ብቐንዲ ትራምፕ ኣብ ልዕሊ ካናዳ ዝወሰኖ 25 ሚእታዊት ንግዳዊ ቀረጽ ንካናዳውያን ሕልሚ እዩ ኮይኑዎም ዘሎ ስጉም ትራምፕ ንታሪኻዊ ጥቡቕ ዝምድና ክልቲአን ሃገራት ቁልቁል ኣፉ ዝደፍአ ኮይነሎ ኣብ ፈለማ ዝዓመት ሰልፊ ዓቃውያን እትንኣሳት 10 ዓመታት ኣብ ስልጣን ጸንሐ ገዛእት ሊብራላዊ ሰልፊ ብገፊሕ ክስዕሮ እዩ ዝብል ግምት እዩ ነይሩ ኣብዚ ዓመት ናብ ስልጣን ተመረተ ትራምፕ መበል 51 ክፍለ ሃገር ኣሜሪካ ክትኸውን ዘለዎ ትምነት ፌደራላዊ መረፃ ካናዳ ንመናብር ፓርላማ ዝተኻየደ ፖለቲካዊ ውድድር ኮይኑ ዝበዝሕ መናብር ዝረኸበ ሰልፊ ቀዳማይ ሚኒስትር ክእዝዝ ዕድል ይወሃቦ መረፅ ካብ 18 ዓመት ንላዕሊ ዕድመ ዘለዎም ዜጋታት ካናዳ ኮይኖም መለለይ ማንነትን ኣድራሻን ዘለዎም ምዃኖም ይሕብር ኣብዚ ቀረባ መዓልታት ክወፅእ ጸንሐ ትንቢታት ከዓ እዚ ገዛእ ሰልፊ ይመርሕ ከም ዘሎ ይእመን ዋላ ካብ ዝሓለፈ ሰሙን ትጌጋን ተፀበበ ኣብ ፓርላማ ዓብላሊ ድምፂ ብምርካብ ስልጣን ቀዳማይ ሚኒስትር ንኽቋፀሩ ዝተወዳደሩ ቀንዲ ሰልፈኛታት መራሕቶም ግን ኣይተፈለጡን ሊበራላዊ ሰልፊ ካናዳ ቀዳማይ ሚኒስትር ማርክ ካራኒ ተላልፉ እዩ ኣብ ስልጣን ንኽቕፅል እዩ ተመረፀ ተወዳዲሩ እቲ ወዲ 59 ካራኒ ኣብ ማሕዳር ማእኸላይ ባንኪ ዓዲ እንግሊዝ ዝነበረ ኮይኑ ኣብ ዝሓለፈ ወርሒ ኣብቲ ንልዕሊ 9 ዓመታት ቀዳማይ ሚኒስትር ኮይኑ ዘገልገለ ጀስቲን ትሩዶ መሪሕነት ሰልፊ ሃገሩ ተረኪቡ እቲ ጸገም ፖለቲካዊ ሰልፊ ቀንዲ ተኩሩ መሰላት ሰራሕተኛታትን ዕዮብ ምዃኑ ዝፍለጥ ኮይኑ ዋላ እኳ በይኑ ብዙሕ ግምት ዘይወሃቦ እንተኾነ ካብ ዝሓለፈ 2021 ጀሚሩ መንግስቲ ቀዳማይ ሚኒስትር ነበር ጀስቲን ትሩዶ ስልጣን ክቕፅል ወሳኒ ታራ ነይርዎ እቲ እናደኸመ ዝመጽእ ዘሎ ሰልፊ ኣብ ዝመረፃ እኹል መናበሪ እንተዝረክብን ዓብላሊ ድምፂ እንተተረክብን ሰልፊ እንተትኾነሉን ተመሳሳሊ ግደ ክረክብ ተኽእሉ ኣሎ بخالي زيننا دما نتم بزحلفة سنة بايتو تهاجر بمجلسن توتنا وسخ جبر المقوام سالفنيات بتيج توقع العملات حيلتات ستا كينيا من مخانم كم زل اللي جالسو نلعل حمشش حسلتات الليو دحرزها وتنتنا أو استقصوا العتق زي حاتو درجة كلهم سالفنيات من برام حبيرم حاجة مجلس كينيا مثل تقام تزوحس كوينو اتقتلت جنزوا وقطعة وجسيو اتبرينا بهاجرة وتلفزيون كوريو زها مجلسي اتمس ما مفاينانس خلتش سعر 4 زخانة ركب خمسة ولا عويل زجلت أهزو كينيا بتنقع سميعية اللي خد حرم بال حق خوينو خمده يصدق بعلة تزاريو مباري يرسعن يخون بركس كابلهم بزعالتهم تقاتلوا سلفنياتات يستتحاز حلاف اخوان ابال تتهيلن وقعوا مرمرا قوني تزرقحن زلو بخالي زينا دما ኤርትራ በሰደድ ማዕድናት ከላይ ደረጃ ተቀሚጣ ኤርትራ አፍሪካ ኻሊት ዝዓበየ ሰደድ ማዕድናት ዚንጎን ኩር ማዕድናትን ሓጺንቱን ሃገር ኮይና ከም ዝተረቁሐት ኢንዴክስ ፎከስ ዝተባሃለ ኣብ ዓለማዊ ቁጠባ መጽናዕቲ ዘካይድ ትካል ተቀይሱ ኣብ ትምርብ ሓበይታው ዝወፀ ጸብጻብ ኣብ አፍሪካ በዝሕ ሰደድ ማዕድናትን ዚንጎን ኩር ሓጺናትን ንዕዳጋት ዓለም ዘቕርባ ሃገራት ደቡብ አፍሪካ 299 ሽሕ ቶን ሰደድ ትገብር ሃገር እንትኸውን ኤርትራ ድማ 251 ሽሕ ቶን ቡርኪና ፋሶ 197 ሽሕ ቶን ከምኡውን ናምቢያ 182 ሽሕ ቶን ዝሓቆፈ ኮይኑ 81 ሚእታዊት ተንተጠቀሰ ሃገራት ካብ ጠቅላላ ሰደድ አፍሪካ ዝውክል ምዃኑ እቲ ጸብጻብ የርድእ ከምኡውን ማርኮ 87 ሽሕ ቶን 7.6 ሚእታዊት ብጽሒት ክትሕዝን ከላ ዛምቢያ ብወገና ድማ 5.4 ሚእታዊት ብጽሒት ሒዘን ይርከባ 29 ሽሕ ቶን ንሰደድ ከም ተቐርብ ተጠቀሰት ናይጀርያ ካብተን ቀዳሞት ሰደድ ዘቕረባ ሃገራት ኣዝያ ከም ዝደሓረት ተገሊጹ ኣሎ بخالي زيننا دما بأبي محمد علي زمراح سرعات بلصقنا ኣብ ልዕሊ ኤርትራ ወራር ንምዋጆም ምሽውሻው ከም ዝርከቡ ዝንገረሉ ዘሎ እዋን ኤርትራ ብሰማይ ይኹን ብምድርን ዘጋጥማ ተጻውታት ንምምካት ኣጋር ሰራዊትን ሓይሊ ኣየር ተጠንቀቕ ከም ዝርከብ ዝተገለጸ ኮይኑ ኤርትራ ካብ ሩስያን ካልኦት ሃገራት ዝሸመተቶም ዘመናዊ ድሮናትን ነፈርቲ ውግን ጸረ ድሮናትን ሚሳኤላትን ከም ዘለዋ ዝገለጸ ወታደራዊ ምንጭታት ብዘለዋ በዝሒ ታንክታት እውን ኣፍሪቃ ምስተን ቀዳሞት 5 ሃገራት እውን ትስራዕ ምዃና ይገልጽ ወታደራዊ ትሕዝቶ ኤርትራ ማሕበራዊ ሚድያ ይኹን ኣብ ጽምብላት ብዙሕ ክተዋዕውዕ ዘይትረአ ኤርትራ ዘለዋ ትሕዝቶ ጾራትን ምስና ኢትዮጵያ ዘይዳረግ ምዃኑ ዝመስሎም ብዙሓት ኣካላት ከም ዘለዉ ዝገለጸ ወታደራዊ ምንጭታት እንተኾነ ኤርትራ ኣብዚ ሕጂ እዋን ዓጢቃቶ ዘላ ጽዋር ካብቲ ኢትዮጵያ ትምክሐሎም ዘላ ጽዋራት ዝዛይድ ምዃኖም እዮም ዝገልጹ ኤርትራ 2020 ካብ ሩስያ ድሮናት ብምግዛእ እዞን ድሮናት ብውሽጣዊ ዓቕማ ብምጥቃም 26 ሰባት ሩስያን ኣሜሪካን ከም ዘምህረት ዝፍለጥ ኮይኑ ኢትዮጵያ ግን ካብተን ቻይናን ኢራንን ዝገዘአተን ድሮናት ንምጥቃው ካብ ቱርክን ካልኦት ሃገራትን ሚልዮናት ከፊላ ኺላታት ከም ተምጽእ ኣብቲ ትግራይ ዝነበረ ኩናት ምስክር እዩ ሰማያት ኤርትራ ብነፈርቲ ክድፈር ኣይኮነን ዒፍ ከይተሓልፍ ገይሩ ክከላኸል ዝኽእል ዘመናዊ ሚሳኤላት ኣትዮም ምህላዎም ካብ ተፈላለዩ ኤርትራ ዝተረኸበ ሓበሬታ ዘረጋገጸ ኮይኑ ኣሃታት መካናይዝድ እውን ኣብ ተፈላለዩ ከባብታት ደቡብ ኤርትራን ኢትዮጵያን ብምዕራብ ልዑል ተጠንቀቕ ከም ዝርከቡ ብሓበሬታ ይጠቅስ ዝኸበርክን ተኸታተልትና ነስ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ፀናሕኩም ይመስል ነይሮም ኣብ ዝቕፅል ብኻልኦት ሓበሬታ ክሳብ ንራኸብ ሰላምና ትመነና በብዘለኹም ሰላም ንዓኹም ይኹን ሰላም